نايلومي مصنعتنا كمتي كلاتنا خنصنعو صنحنا كاب جبر حواريات 10 كاب 10 كساع 30 حدني زخون እግዚአብሔር ስሙ ይባረክ አሜን አዚው አብ ትምርቲና خنمحار صنيحنا እጅድማ ከምት መንፈስ አምላክ ዝረዳአኒ ካብ 10 كساع 15 በመንባብ ከጀመረ ማለት دحرزي ጳውሎስን ብጾቱን ካብ ጳፎስ በመርከብ ከዱ ናብ ኤርጌ ናብ ጳንፊልያ ካመጹ ዮሐንስ ከአ ካባታቶም ተፈሊ ናብ ኢየሩሳሌም ተመልሰን ሳታም ግና ካብ ኤርጌ ሓሊፎም ናብ አንጾኪያ ናይ ጳሲዲያ መጹ በመዓልት ሰንበት ከአ ናብ ቤት ጸሎት አትዮም ተቀመጡ ሕግን ነቢያትን ምሰንበቡ እቶም መራሕቲ ቤት ጸሎት አቱ መሕዋትና ገለን ህዝብ ዝንገር ቃል ምዕዶ እንተለኩም ንገሩ ኢሎም ለአኹሎም ይብለና ክብርን ሽሙ ይኹን ደዝብል ቃል እዚ ክፍል እዚ ካብ ናይ ዝሓለፈ ሰሙን መጽናዕትና ዘቀጸለ ክፍልዩ ዝሓለፈ ሰሙን ምዕራፍ 13 ካብ ቁጥር 1 እስከ 12 አጽኒዕና ነርና ሎም ድማ መቀጸልታናቱ ኢና ንርኢ ዘለና ኣብ ቁጥር 13 እንታይ ይብል دحرزي ጳውሎስን ብጾቱን ካብ ጳፎስ በመርከብ ከዱ ናብ ኤርጌ ናብ ጳንፊልያ ካመጹ ዮሐንስ ከአ ካባታቶም ተፈልዩ ናብ ኢየሩሳሌም ተመልሰ ይብለና ጳውሎስን በርናባስን ኣብ ጳፎስ ዝነበሮም ስራሕ ምስ ወድኡ ከምዚ ክነንብቦ ጸናሕና ነቲ ካብ መንፈስ ቅዱስ ተቀበልዎ ተልእኾ ንምፍጻም ካብ ጳፎስ በመርከብ ናብ ኤርጌ ናብ ጳንፊልያ ከም ዝመጹ እቲ ካብ ኢየሩሳሌም ተማሊኦም ዝመጹ ዮሐንስ ወይ ማርቆስ ግና ሓዲጎም ናብ ኢየሩሳሌም ከም ተመልሰ እዩ ዝቃል ዝነግረና ዘሎ ኣብዚ ናይ መጽሐፍ ቅዱስ ጸሐፈ ሉቃስ ብጀካ ዮሐንስ ወይ ማርቆስ ካብ ጳውሎስን በርናባስን ተፈልዩ ናብ ኢየሩሳሌም ከም ተመልሰንበር ስለምንታይ ወይ ናብ ኢየሩሳሌም መምለሲኡ ምክንያት እንታይ ከም ዝኾነ ብንጹር አይጸሐፈናን ሓቀይደ ቅዱሳን ተመልሱ ይዝብለና ንድሕር ናብ ኢየሩሳሌም ከም ዝኸደ ይዝነግረና ምክንያት መምለሲዩ ግን አነጽሮ አይጸሐፈናን ስለዚ ክሳዕቲ ምክንያት መምለሲዩ ዘይፈለጥና ብዙሕ ብዛዕባ ማርቆስ እንዛረቦ ነገር የለን ካባታቶም ተፈሊ ናብ ኢየሩሳሌም መምላሱ ግና ንጳውሎስ ከም ዘይሐጎሶ በማርቆስ ምክንያት አሞንጎ ጳውሎስን በርናባስን ዘይምስምማዕ ከም ተፈጥረ ማርቆስ ናብ አገልግሎት ተመልሱ ከምዛአተወ ድሒር ናብ ንሪኦ ክፍልታት ንሪኢና ማለት እዩ ኢየሱስ ጎይታይ ክጅምር ኮሎ መንፈስ ቅዱስ ቅዱሳን ክጅምር ኮሎ መንፈስ ቅዱስ ብንጹር በርናባስን ሳውልን ንበርናባስን ንሳውልን እዩ ነቲ ጸዋዕኽዎ እዮ ፍለዩለይ ኢሉ ካብ ሞንጎ ብጾቶም ንፍሉ እዩ ሓሪዎም حقيقة قدسان ጳውሎስን በርናባስን ኣብ ዝሕረዩሉ ሰዓት ማርቆስ አይነበረን ጳውሎስን በርናባስን ካብ ሞንጎቶም ብጾቶም መንፈስ ቅዱስ ንኽልቲኦም ይፈልይዎም ነዛ አገልግሎት እዚ ማለት እዩ እንተኾነ ማርቆስ ስራሕ ማርቆስ እንታይ ነይሩ እንድሕር ኢልና ንበርናባስን ንጳውሎስን ምግልጋል ይነሩ ስርሑ ኢየሱስ ክርስቶስ ጎይታይ አሜን ከምዘ አይነት አገልገልቲ ይብዙሑ ንአገልገልቲ ዘገልግሉ ማለት እግዚአብሔር ስሙ ይባረክ ስርሑ እንታዩ መጽሐፍ ቅዱስ ድሕር ይልኩም ድሕር ተመሊስኩም አንብብኩሞ የገልግሎም ነበረ ይዝብለና ንጳውሎስን ንበርናባስን ይዘገልግሎም ነሩ ሐጂ ጳውሎስ ግን ምስተመልስ አይፈተወን አይተሐጎሰን ስለዚህ ማርቆስ ንድሕሪ ተበለ ወይ ናብ ኢየሩሳሌም ተመልሰ ብዙሕ ዘገርም አይኮነን እንተኾነ ምምላስ ናይ ማርቆስ ኣብቲ መጀመርያ ንጳውሎስ ኣዝዩ ኣቆጢዕዎ ነይሩ ድሓር ግን ማርቆስ ሓደ ካብቶም መታዓይቱ ከም ዝነበረ ኣብተን መልእኽትታቱ ኣስፊርዎ ንሪኢና እግዚአብሔር ስሙ ይባረክ ሞከስ ጥቅስታት እንድሕደሊኹም ቆሎሴ 4 ካብ ቁጥር 10 እስከ 11 ካልኣይ ጢሞቴዎስ ምዕራፍ 4 ቁጥር 11 ፊሊሞና 1:24 ከይና ክነንብብ ንኽእል ኢና ኣብ ቁጥሪ 14-15 እንታይ ብለና ንሳቶም ግና ማለት ጳውሎስን በርናባስን ግና
كابيرجي حليفهم نابانتوكيا ناي بيسديا مصو بمعلت سنبت كأنا بيت صلوت آتيهم تأمتو نهج النبيات مسنببو توم مراحت بيت صلوت أتو محواتنا قال نهزب زنقرك المقدون تلوكم نقروا لهم لا أخو لهم يبلنا أبزيك أدمي نابت عن الصحافكو مخادي حارب أولوسن برناباسن نابت بيت مقدس كمهروا لهم أيكونون كيدهم حكيدو قدسان እግዚአብሔር ስሙ ይባረክ ከመሃሩ ይሎም ከይዶም በቃ ከካፈሉ ይሎም ከይዶም መንፈስ ቅዱስ ግና ነቲ ዝነበረ አትሞስፌር ቀይሩ ነዚ ንሳቶም ንخዛረቦ እድል ሂቦም ኢየሱስ ጎይታይ አሜን አብዚ ስርዓት ናይ ቤት ጸሎት ከመይ ከም ዝመስልና ንርኢ ዘለና እግዚአብሔር ስሙ ይባረክ አይሁዳውያን አቤት ጸሎቶም በመጀመርታ كمزي أب قطري 14-15 زنبمنايو دحر ناي مأتوي تصالوت متصاليو بقطتها نام من بابيوم زعاتو ازي بروغرام ناتومي أب سينوغاغ ناتوم دحر كيدنا اتزقوبرو أقبابوم كمزيو مجمرا يتصاليو دحر كابهقن نبياتن ينببو بدحري دما دحر ممهاران عديموم كوينوم كابتوم زعادموم ممهاران كمهرو ادلي وهابهم مالتي سلازي ابز قطر 14-15 نريو زلنا اقباب ناي ايهود نايتي بيت ጸሎቶም سرعاتيو እግዚአብሔር ይመስገን በቀዳምነት ከም ተዝበልኩሁም ናይ ህግ መጽሐፍ ማለት ካብ ዘፍጥረት ክሳዕ ዘዳግም ዘሎ የንብቡ ዳሓር ካብ መጽሐፍ ነቢያት የንብቡ ነዚ ከመገሮም ዝገብሮ እንደሕሪና ነቲ መጽሐፍ በብሰሙን በመምቃል አመት ሙሉ የንብቦ ማለት ከምዚ ባይብል ስታዲ ሪኢኹም ኣብ ኦንላይን እንደሕር ከይድኩም ከመገር ከአመት ሙሉ መጽሐፍ ቅዱስ ተጽንዕ ኢሎም ካብ ዘፍጥረት ክሳዕ ራእይ ነቲ ጥቅስታት ንዓመት ዝመቕልዎ ማለት ከምኡ መቂሎም ዘንብቦ ካብ ህግ ነቢያትን አንቢቦም ምስወድኡ እንታይም ዝገብሩ እንደሕርኢና ካብ ማእኸሎም ከምዚ እቶም መራሕቲ ቤት ጸሎት ዝገበርዎ ብዛዕባቲ ክንበብ ጸንሐ ቃልን አውሽጦም ካብ ዘሎ ቃል ምዕዶ ይኹን ምኽሪ ነቲ ተአከበ ህዝብ ክዛረቡ እድል ይህቡ ማለት እዩ ሐዋርያ ጳውሎስን በአር ነዚ ተዋህቦም እድል ክጥቀመሉ ኾለይና ኣብዝንርኢ ዘለና ኢየሱስ ጎይታይ ቶም መራሕቲ ቤት ጸሎት ንጳውሎስን በርናባስን ምስራኤዎም ነቶም ህዝቢ ቃል ምዕዶ ክዛረቡ ንአዓቶም እድል ክህብዎም ኮሎ ንርኢ ሓደ በዓል በርናባስን ጳውሎስን ነቲ ማህበር ወይ ድማ ነቲ ቤት ጸሎት አጋይሾም አጋይሽ ዋላ እንተኾኑ ግን ጳውሎስን በርናባስን ፍሉጥ ሜቢ አከዳድነኦም ክኸውን ይኽእልዩ ናይ ራባይ ወይ ድማ ናይ መምሃራን ክዳን ተኸሊሎም ክኸውን ይኽእልዩ ብዝኾነ አጋይሹን ስለዝኾኑ ንአዓቶም እድል ሂቦሞም ክኾኑ ይኽእልዩ ብዝኾነ ሐዋርያ ጳውሎስ ነቲ ዝረኸቦ እድል ኣብዚ ክጥቀመሉ ኾሎ ንርኢ ኢየሱስ ጎይታይ ካብ ምዕራፍ 13 ቁጥር 13 ኒኒዮ እንታይና ንርኢ ወይ ድማ እንታይና ነስተብል እንደሕር ኢልና እቲ ናይ መሪሕነት ስፍራ ከም ተቀየረይና ንርኢ ክሳብ ምዕራፍ 13 ንበጽሕ በርናባስ ኢሉ ሳውል ዝብል ነይሩ حقيقة قدسان كسب أبز مقرف زنبتصح ناي برناباس سمي زقدم نيرو أبز مقرف كبتصح قولوغن ناي مريحنت لو تخر نرئي مالتي حجي منيك قدام يزمتصح اندحرينا حارب باولوس يزمتص እግዚአብሔር ስሙ ይባረክ ኣብቲ መጀመሪያ በርናባስን ሳውልን ናበሊ ጽሕፈና ነይሩ ካብ ቁጥር 13 ኒኒዮ ግና ጳውሎስ ኢሉ ዝጅምር ኣብ ቁጥር 13 ድሕሪዚ ጳውሎስን ብጾቱን ኢሉ ዝጅምር ኣብ ቁጥር 16 ውን እንድሕር ከይና ሽዑ ጳውሎስ ተንሲኡ እናበለ ይዝቕጽል ካብዚ ኒኒዮ ጳውሎስ ዝብል ጥራሂና ነንብብ 16-25 ታይብለና ሽዑ ጳውሎስ ተንሲኡ بإيدو إنامل كتبلا أتم سب إسرائيل نأملاخ تفرحون سمعه ناي إزي حزب إسرائيل أملاخ نبوتاتنا هاريوم نزي حزب زخاء أبسدتو أمدر قبت الأبلو بتالي علت إيدو دما كابو أو تصوم أستات 4 عامت أبيلو خاء أبرخا كم أبو خوينو تصورم شوعات أحزاب كم مدرخان أنات فيو نت مدرو ماوروسهم دحرزي خاء أستات 400
150 ዓመት ኣቢሉ ክሳዕ ነቢ ሳሙኤል መሳፍንተ ሃቦም ድሕሪዚ ንጉስ ለመኑ ኣምላኽ ከዓ 40 ዓመት ሓደ ሰብኣይ ካብ ነገድ ቢንያም ሳውል ወዲ ቄስ ሃቦም ምስዓሮ ድማ ንዳዊት ንጉስ ክኸውን ኣተንሰኣሎም ዳዊት ወዲ እሰይ ኩሉ ፈቃደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ከዓ መስከረሉ ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ ንሱ ከዓ ኢየሱስ ኣተንሰአ ቅድሚ ምምጽኡን ዮሐንስ ንኩሉ ህዝቢ እስራኤል ጥምቀት ንስሓ ሰበኸ ዮሐንስ ከዓ ጉይኡ ክፍጽም ኮሎ ኣነ መን ምዃነ ይመስለኩም ኣሎ ኣነስ ንሱ ኣይኮንኩን እንሆ ደኣ ኣነ ኣሳኣኑ ካብ ኣጋሩ ንሙጻእ ዘይበቃ ንሱ ብድሕሪ ይመጽእ ኣሎ በለ ይብለና እግዚአብሔር ስሙ ይባረክ ካብዚ ክነንብቦ ዝጸናሕና እንታይና ንርዳእ እንድሕር ኢልና ሐዋርያ ጳውሎስ ክሳዕ ክንደይ ምሁር ከም ዝኾነ ኢና ካብዚ ቃል ዝንሪ ክሳዕ ክንደይ ዓሚቕ ዝኾነ ፍልጠት ብዛዕባ ብሉይ ኪዳን ከም ዘለዎ ኢና ካብዚ ክዛረቦ ጸንሐ ክንርዳእ ንኽእል ጳውሎስ ኣብ ቁጥር 16 ዘረብኡ ክጅምር ኮሎ እንታይ ኢሉ ኣቱም ሰብ እስራኤልን ንኣምላኽ እትፈርሑን ስምዑ ብምባል ብቐጥታ ናብቲ ከመሓላልፎ ዝደልዮ መልእኽቲ ኣትዩ ሐዋርያ ጳውሎስ ቅድሚ ናብቲ ቀንዲ ከመሓላልፎ ዝደልዮ መልእኽቲ ምእታው ዝገበሮ ነገር እንታይ እንድሕር ኢልና ጽቡቕ ጌርኩም ቅዱሳን ሰምዑኒ ሐዋርያ ጳውሎስ ናብቲ ቀንዲ መልእኽቱ ናብቲ ቀንዲ ከመሓላልፎ ዝደልዮ መልእኽቲ ምእታው ዝገበሮ ነገር እንታይ እንድሕር ኢልና ንድሕሪት ተመሊሱ እቲ እግዚአብሔር ኣቦ ነቦታቶም ወይ ድማ ንህዝቢ እስራኤል ዝገበሮ ዓቢ ግብርታት ብምዝካር ወይ ብምንጋር ዘረብኡ ጀሚሩ እቲ ናይ መልእኽቱ ዋና ሓሳብ ብዛዕባ ኢየሱስ ክዛረብ ግን ብዛዕባ ኢየሱስ ንኽዛረብ ናይ ግድን ንድሕሪት ክምለስ ነይርዎ ኣብዛ ሐዋርያ ጳውሎስ ወላኳ ነቲ ዝፈልጥዎ ታሪክ ይነግሮም እንተሓለወ እቲ ዝነግሮም ወይ ዘዘኻኽሮም ዘሎ ነጥብታት ግና ነቲ ከመሓላልፎ ዝደልዮ መልእኽቲ ኣዝዮም ኣገደስቲ ነጥብታት እዮም ስለዚ ከኣዩ ንድሕሪት ምልስ ኢሉ ሓደ ብሓደ ብዛዕባት እግዚአብሔር ኣምላኽ ከም ኣምላኾም መጠን ንህዝቢ እስራኤል ዝገበረሎም ግብርታት ሓደ ብሓደ ኣብዚ ከዘኻኽሮም ኮሎ ንርኢ እግዚአብሔር ስሙ ይባረክ ሐዋርያ ጳውሎስ ኣብዚ ንድሕሪት ተመሊሱ እግዚአብሔር ኣምላኽ እስራኤል ከም ዝኾነ ጽቡቕ ጌርኩም ስምዑኒ እቲ ነጥብ ዝተዛረቦም ዝነግረኩም ዘለኹ ሐዋርያ ጳውሎስ በመጀመርታ በቀዳምነት እንታይ እዩ ኣስሚሩ ነጊሮም እንድሕር ኢልና እግዚአብሔር ኣምላኽ እስራኤል ከም ዝኾነ ካልኣይ እግዚአብሔር ኣምላኽ ንእስራኤል ወይ ነቦታቶም ከም ዝሓረዮም ሳልሳይ እግዚአብሔር ኣምላኽ ኣብ ምድሪ ግብጽ ማለት ኣብቲ ባርያ ኮይኖም ነስታት 430 ዓመት ዝነበሩሉ ምድሪ ግብጽ ከም ዘኽበሮም በታልዕልቲ ዒዱ ድማ ካብ ባርነት ከም ዘውፅኦም ራብዓይ ክሳዕቲ ዝኣተወሎም ኪዳን ዝፍጽሞ ንኣስታት 40 ዓመት ኣብ በረኻ ከም ኣቦ ኮይኑ ከም ዝጾሮም ሸውዓተ ኣሕዛብ ካብ ምድሪ ከነዓን ኣጥፊኡ ነቲ ምድሮም ከም ዘውረሶም ሓሙሻይ ንኣስታት 450 ዓመት ኣቢሉ ከዓ ክሳዕ ነቢዩ ሳሙኤል መሳፍንቲ ከም ዝሃቦም ሻድሻይ ንጉስ ሙስለመኑ ን40 ዓመት ንሳውል ከም ዝሃቦም ብድሕሪኡ ነቲ ኩሉ ፍቃደይ ዝገብር ሰብኣይ ዝኸም ልበይ ዝበሎ ንንጉስ ዳዊት ከም ዝሃቦም ተር ኣቢሉ ዝነግሮም ዘሎ ስለምንታይ እንድሕር ኢልና ቅዱሳን ናብዚ ኣብ ቁጥሪ 23 እተዛረቦ ቃል ክበጽሕ ኢልዩ ነዚ ሁሉ ዘርዚሩሎም ኢየሱስ ክርስቶስ ጎይታይ እቲ ክዛረቦ ደልዩ ዘሎ ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ ንሱ ከዓ ኢየሱስ ኣተንስአ ዝብል ነጥቢ ክዛረብዩ ካብ ዘፍጥረት ጀሚሩ ክሳዕ ትንቢት ሚልክያስ ተዛሪቡ ቅድሚ ምምጽኡን ዮሐንስ ንኩሉ ህዝቢ እስራኤል ጥምቀት ንስሓ ሰበኸ ብለና ካብ ዘፍጥረት ጀሚሩ ክሳዕ ትንቢት ሚልክያስ ይነጊሮም በሓጺሩ እግዚአብሔር ኣምላኽ ኣብ ዘፍጥረት 3:15 ነቶም ዝወደቁ ኣዳምን ሄዋንን ሓደ ተስፋ ሂቦም ነይሩ ሓቀይደ ቅዱሳን
እግዚአብሔር ዝሃቦም ተስፋ እንታይ ዝብል ነይሩ እንድሕር ኢልና በቃ ካብዛ ሰበይቲ ዝውለድ እንታይ ኢሉ አሞንጎሃን አሞንጎዛ ሰበይቲ አሞንጎ ዘርአኻን አሞንጎ ዘርአን ከአጽል እተክላለሁ ንሱ ርእስኻ ክጭፍል ካብዛ ሰበይቲ ዝውለድ ንሱ ርእስኻ ክጭፍልቕካይ ንስኻ ድማ ሸኾኑ እትነክሲኻ ኢሉ ዝበሎ ኢሉ ዝሃቦም ተስፋ ነይሩ እግዚአብሔር ይመስገን ወላ ዘፍጥረት 49:10 ኸይና كننبب كولنا يعقوب ندقو أكيبو تذكروا اندهار كوينكم ننفسه كفهم أكيبو نتوم 10 تخلتنا نجد إسرائيل أكيبو نعو بزعباتي ديحيرو زخون بزعبا عمتاي زخون بروفيساي كجبر نعسم عني زخون نجر كنجركم إلو أبز تزاربولو تنبيتاوي قال بزعبا يهود أبز تزاربولو ساعات انت ايلو نيرو شيلوك سعزمت كاب يهودا بتر زنجي غزائي خا كما اخل اغارو ايزنبلن حزبتات يئززو ايلو غزائي كاب نغد يهودا مالت يسوس كم زوص قدم زمنات تنبي نيرو እግዚአብሔር ስሙ ይባረክ አሜን ሙሴ ባዕሉን ነቶም ካብ ምድር ግብጽ መሪሑ ዘውጾም ህዝቢ እግዚአብሔር አቦ አምዱብ ግዚኡ ልክ ሐምዝኸም ነብይ كما أخلهم كم زت السألهم أبزدا جم 10 حموشتن كاب 10 شمونت قدري 10 شعته أتصفيه بنيرو زابير مسكن ننتهي إذ نقولكم زلخو أب قدر إسران سلستن تي حواري باولوس زبالو زنقولكم زلخو أملا كم تصفوا زبل كالالو እግዚአብሔር አተስፊዎም ነሩ በስተፈላለ መንገዲ ናይ ተስፋ ቃል ይቦም ነሩ እግዚአብሔር በቃ ኢየሱስ ክርስቶስ ከምዝል እኸሎምሲ በስተፈላለ መንገዲ ዛረቦም ነሩ እግዚአብሔር ስሙ ይባረክ አሜን አብዘዳግም ሙሴ እንታይልዎም እግዚአብሔር አምላካ ከማእኸልካ ካበህዋትካ ከማይ ዝበለ ነቢ ከተንሳልካ የሞኑ እስምዓዩ كما هازبل عبي نبي كما أخل أحواتهم كتنسألهم እግዚአብሔር ይዝብል ዘሎ ቃለይ ካብ አፉ ከንብሬ ንሱ ድማ ዘአዘዝኮ ሁሉ ነግሮምዩ ይኸውን ከአ ነቲ ብስመ ይዛረቦ ዘረባይ ዘይሰምዕ ሰብ አነ ካብኡ ክደሌ ኢሉ እግዚአብሔር ናይ ተስፋ ቃል ንሙሴ ባሪኡን ንህዝብ እስራኤልን ሂቡ ነሩ እግዚአብሔር ይመስገን አሜን ነቢ ናታን እግዚአብሔር ናብ ንጉስ ዳዊት ከይዱ ክዛረቦ مستزاربون أبكال أي ساموئيل مقراب شوعات تزاربون دحرئنا بيت كان منغستخان كأ أبكرمي خان زل عالم كتصنع عي اغزابير يزارب زلو اغزابير ينز تسفا ززب زلو زفان كاون زل عالم كتصنع عيلو اغزابير سمو يبارك كمزيلو كابزر داويد مراحي كمزتنس زفانون نزل عالم كمزتصنع ንንጉስ ዳዊት እግዚአብሔር በነቢ ናታን ገሩ አተስፊው ወኔሩ እግዚአብሔር ስሙ ይባረክ ወላ አመዝሙር 132 ከአብ 11 ትንቢት ኢሳያስ ምዕራፍ 11 ከሙን ማቴዎስ 1 ከይና እንድሕር አንቢብና ተመሳሳሊ ሐሳባቲና ንሪ ኢየሱስ ክርስቶስ ጎይታይ አሜን አመዝሙር 132 ካብ 11 ታይብለናሲ እግዚአብሔር نداويت كافر خرسخا أبزوفان كأمتئ ولدكا كدانين نتزمهرو مسكرين انت حلو ولدهم دم أبزوفان كان حوارخ أمت أميلو بحق محللو كابونا أي كرحقنيو يبل ولا بأنتو يوبا تأصونيرو أب تنبيتي سياسة سرت حدون قطر حدن قطر 10 كنببه كابت كروت گند اساي كا حدا تطع خچبچبي حدا چنفرون كابسور فره كفريو امين اسرائيل 10 تخلت دقي نيرو اسرائيل بزعبا 10 تخلتيهم دقو تنبيو يسوس غنا كاب يهودا خمزوت طراي تزاريبو እግዚአብሔር ይመስገን አሜን አብዘ ፍጥረት 49:10 ተዘበብኮ ካብ كروت گند اساي ማለት ካብ ዘር ይሁዳ እግዚአብሔር ይመስገን تأتي ጭብጭብዩ ሓደ ጨንፈሩን ካብሱር ፍረኽ ፈሪዩ በታማ አልትቲ አኸውኒ አሕዛብ ነቲ ህዝብታት ሰንደቅ አልአማ ኸውን እተተኽለ ጠጥዒ ሱር እሰይ ክደልዮም አሜን ማሕደሪ እኻ ክቡር ክኸውን ይብል ኣብ ዘፍጥረት
ኣብ ትንቢት ኢሳያስ 11 ቁጥሪ 10 ኢየሱስ ጎይታይ ወላ ማቴዎስ 1 ክጅምር ኮሎ እንታይ ልጅምር መጽሐፍ ወለዶ ኢየሱስ ክርስቶስ ወድ ዳዊት ወድ አብርሃም በመባል ኢየሱስ ካብ ዘርኢ ዳዊት ከም ዝኾነ እቲ ዙፋኑ ንዘለዓለም ዝጸንዕ ናይ ኢየሱስ መንግስት ከም ዝኾነ ኣብ ዝነብቦ ቃል ይነግረና ማለት እዩ አሜን ኣብ ትንቢት ኢሳያስ 52:13 ከምኡን ትንቢት ኢሳያስ 53 ከይና እንደሕር አንቢብና እቲ እግዚአብሔር አምላኽ ኣብ ዘፍጥረት 3:15 ተዛረቦ ቃል ወይ ድማ ተዛረቦ ትንቢታዊ ቃል ከመይ ከም ዝፍጸም ዝገልጽ ክፍሊ ክነኽሰካይ ማለት ቀሊል ምንካስ አይኮነን ሪኹሞ ይኹም ጎይታ ኢየሱስ ክርስቶስ ዝኸፈሎ ዋጋ ማለት እዩ ተዋጋስ ቀሊል አይኮነን ኣብ ሉቃስ 2 ካብ 10-11 ማቴዎስ 1:21 ዮሐንስ 1:29 ዮሐንስ 4:42 ኮሙን ግብረ ሐዋርያት 5:31 ከይድና ክነንብብ ኮለና ድማ ኢየሱስ እቲ ናይ ዓለም መድሓኒ ከምቲ እግዚአብሔር አምላኽ ንህዝቡ ዘተስፎ እቲ ትንቢት ተፈጻምነት ከም ዝረኸበ ኣብዘን ጠቕስናን ጠቕስታት ብግልጽ ይነግረና እግዚአብሔር ይመስገን እግዚአብሔር አተስፊዩ ጥራይ ስቕይሉ ስቕይበለን ተስፋ ጥራይ ሂቡ ትማይበለን እግዚአብሔር ነቲ ዘተስፎ ነገር ፈጽሙ ወይ ዝብሎም ዘሎ ኮሙ ደይኮነን ዝብል ኣብ ቁጥሪ 23 ዘንበብና ያሲ እንታይ ኢሉሲ ሐዋርያ ጳውሎስ እንታይ ኢሉ አምላክ ከም ተስፉ አሜን እግዚአብሔር ዘተስፎና ነገር አሎ እግዚአብሔር ክፍጽሞ ይብምድብ ጊዜው በትስኻት ጽበየ መንገድ ካይከውን ኽልዩ በተአነ ዝጽበየ መንገድ ካይከውን ኽልዩ ግን እግዚአብሔር አተስፊዩ ስቕሉ ተስፋ ሂቡ ተስፋ ኻዘማሕመን አይኮነን እግዚአብሔር ይመስገን አምላክ ከም ተስፉ ካብ ዘርኡ ንእስራኤል መድሓኒ ንሱኻ ኢየሱስ አተንሰ ይብለና እግዚአብሔር ይመስገን በዝልብኹም ይተሐጎስ ነዚ ናብ ሉቃስ 2 ካብ 10-11 ክነንብብ ኮለና ነንብብ እቲ መልአኽ ድማ ነሆሎሚ መድሓኒ ኣብ ዓዲ ዳዊት ተወሊድኩም ስለዘሎ ንሱ ኸኣ ክርስቶስ ጎይታይ ንኹሉ ህዝቢ ዝኸውን አቢ ሓጎስ አበስረኩም ኣለኹሞ ኣይትፍርሑ ኢሉ እግዚአብሔር ስሙ ይባረክ ከምቲ ዘተስፎ ተስፉኡ ፈጺሞ እግዚአብሔር ይመስገን ማቴዎስ 1:21 እንታይ ብል ወድኽ ትወልድ ያ ንሱ ኸኣ ንህዝቡ ካብ ኃጢአቶም ከድሕኖም ይሞ ስሙ ኢየሱስ ክሰምየ ኃይሉ ንዮሴፍ ክዛረቦ ሆሎ ንርኢ ማለት እዩ ወላ በዮሐንስ 1:29 ዮሐንስ መጥምቕ እንታይ ኢሉ ንጽባሓይቱ ዮሐንስ ንኢየሱስ ናብኡ ክመጽእ ሆሎ ረአዮሞ እነሆ ኃጢአት ዓለም ዘርሕቕ ገንሸል አምላኽ በለ እግዚአብሔር ይመስገን እነሆቲ እግዚአብሔር አምላኽ ዘተስፎኩም ኢየሱስ እዚ ኢሉ ናብ ኢየሱስ ከመላኸት ኮሎ ንርኢ ክብርን ሽሙ ይሁን አሜን ኣብ ዮሐንስ 4:42 ድማ ነታ ሳምራዊ ሰበይቲ እንታይ ብልዋ ነይሮም ነታ ሰበይቲ እውን ደጊምሲ በዓላትና ደኣንሱ በሐቅ ክርስቶስ መድሓኒ ዓለም ምዃኑ ሰሚዕናን ፈሊጥናን እምበር ኣይብዘረባኽና ንኣምን ዘሎና ይብልዋ ነበሩ ብለና ኣብ ግብረ ሐዋርያት 5:31 እውን ተራንቢብና ንእስራኤል ኢሉ ንስሓን ሕድገት ኃጢአትን ምእንቲ ክህብሲ አምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል አበሎ ብለና ኢየሱስ ክርስቶስ ጎይታይ እግዚአብሔር ዘተስፎ ቃል ዝፍጽም አምላኽ ካብዚ ኽነንቦ ጸናሕና እንታይና ንርዳ እግዚአብሔር አምላኽ ከምቲ ንህዝቡ አቀድሙ ዘተስፎ ወይ ከምቲ ዝበሎ ከም ዝፍጽሞይና ካብዚ ኽነንቦ ጸናሕና ቃል ንርዳ እግዚአብሔር ስሙ ይባረክ ጎይታ ኢየሱስ ቅድሚ ምግላጹ ወይ ምምጽኡ ዮሐንስ መጥምቕ እንታይ ይገብር ነይሩ እንደሕር ኢልና ነቲ ብድሕሪ ዝመጽእ ናይ ነገስታት ንጉስ ናይ ዓለም መድሓኒ ኢየሱስ ክርስቶስ መንገዲ ከምቲ ጻውዒቱ ይጸርግ ነይሩ እግዚአብሔር ይመስገን እቲ ክመጽእ ዝግብኦ ኢየሱስ ምስተገልጸ ናይ ዮሐንስ አገልግሎት ነቲ ናይ ዓለም መድሓኒ ዝኾነ ኢየሱስ መንገዲ ምጽራቅ ስለዝነበረ አቡ አገልግሎቱ ተወዲ ስለዚህ ሐዋርያ ጳውሎስ ኣብ ቁጥሪ 25 ንሱ ክርስቶስ ከም ዘይኮነ ክርስቶስ ግና ብድሕሪ ይመጽእ ከም ዘሎ ንሱ ካብኡ ከም ኣዝዩ ከም ዘዓቢ ብኸምዚ ከም ዝገለጾ ጽሒፉልና ዘሎ እንታይ ኢሉ ሐዋርያ ጳውሎስ ብዛዕባ ዮሐንስ መጥምቕ ክጽሕፈልና ኮሎ ጽሒፉልና ዮሐንስ ከ ጉዩ ክፍጽም ኮሎ ኢሉ
أنا من مخانة يمسلكم الله أناس نسو أيكونكون إنه دعا أنا أسأنو كاب أجارو نموتع زي بكع نسو بدحري يمتع الله بلاي بلنا نا يوحنس متما أقلقلوتو صبوق يركم سمعني نا يوحنس متما أقلقلوتو عزيو حتصيرن وتسئتاون ينيرو بزعبير يمسكن كامتي نا متحف قدس تمرامرت زبلوو يوحنس متما نعسرت شمون تورح تراي كم زقلقل يمزو زاربو 18 months تراي كم ساوا زقلقلنا يا مالتي ساوا مشكن كيد كلنا أنا 10 شمون تورح يمزبلونا جن إندلس مالتي نا يوحنس أقلقلوت 10 شمون تورح ينيرو انت خونا أقلقلوتو جن كم تخبلو تصنحكو عزيو تسئتاوين عدماعين نيرو خبرنو قويتا يخون آمين انت قلقلنا كم زعينت أقلقلوت أقلقلنا محلاف يخوننا آمين نحنا بقى خندزي عمد أبيت عملاح غيره كندزي عمد أقلقلة كنبلنا ندلي جن انتاي مو خوينو أقلقل كاس انتاي وتسئ تراخيبو أب زمن أبتني أقلقلو زمن كاس زخون نجر سكي نجرنا أنت تبايلوس زنتو ويزنجر ويدما قبرتات ناس يزاربو دو يخونو كمتو إيوب كل جزء زبلو كمتو إيوب كل جزء زبلو نأقلقلو تزي قوينا يحشنا هيوتنا أم مسرح جزء تدفعنا إذا حايش هيوتنا أم مسرح جزء مدفع يحايش نقويتا نممثال جزء مدفع يبلز حنت عمد أقلقلكا مدر قلبيت كان ده حركيتكا أخلتيا حنت سبكا سبيكا مدرسة ما الناويس كا خم ستيفانوس تخيدكا تاريخا نزل عالم زارب تاريخ سلزخونة أخولي زيابير سمو يبارة ستيفانوس حدا معالتي أقلقلو أبتا زقلقل الله معالتي نبعال ساول كمان ماريخو بزوحات effective زخونة أقلقلوت مانم كتصاورو زي خيل أقلقلوت أقلقلو زيابير يمسكن كلاتهم نا إخزابير سبات كابنا يسوس يوت جميرنا نا كلهم حواريات يوت انتفتشنا اتنا أقلقلو زمنهم عزيو حتصيرين يرو انتخونا اتي أقلقلوتهم عزيو تسئتاوي نعالم كله زتسألوين يرو تمنيتي تسألوتي زيو إخزابير أملاخ ننفسو كفنا بخمزة عينت أقلقلوت يبارخنا آمين እግዚአብሔር ካብተራ ህይወት ይውጻና ናአይ ካብተራ ህይወት ይውጻኒ ሕልኩ ዝኾነ ናብራ ካብ መንባር የድሕነን ናአሁም ካሆሙ አሜን ዶ ካብዚ ነንብቦ ዘለና ክፍሊ እንታይና ንርዳ ሐዋርያ ጳውሎስ ብዛዕባት ዝዛረቦ ዘሎ ቃል ኣዝዩ ዕሙቕ ዝበለ ፍልጠት ከም ዘለዎ ኢና ንርዳ ከምታ አንቶ ይዝበልኮ هاري باولوس بزعبا بولي كيدان ابتحت جمائل كوف إلو كابنس النسو تماهيرو سلازي خايو كم مجمر تجميرو ترابيلو سقع خيبل مهيرو بزعبا حدش كيدان كابي تماهيرو اندحر إلنا هاري باولوس نيتا محاراي لبس لزنبورو كاب ستيفانوس كابتوم زساقوم زنبرا قدوسان كابت زرائيو رائي كابتم اب دمشق زنبرو امنتي مالت كاب علانانيا كم مدر عربيا اب زنبرو لؤوان كاب يسوس كمون كابتم وهبت يحيزو نبي يروسالم كريئو ميلو زخد حوارات كاب تماهيرو እግዚአብሔር ንነፍስ ወከፍና ናይ ተማሃራይ ልቢ ይሃበና አሜን እግዚአብሔር ባረኸን እንድሕር ኢልናዮ በዚ በረኸት ክባረኸና ንጸሊ ናይ ተማሃራይ ልቢ ክበና ኩሉ ሳ ናይ ተማሃራይ ልቢ ማለት ሚተ ዓመት አቤት አምላክ ጌርካ እስቲል ትማሃር እስቲል ትሕቲልካ ኮፊልካ ናይ መምሃር ልቢ እግዚአብሔር ይሃበና ነፍስ ወከፍና أبز زلنا يا زمن صبوك جيلكم سمعني أنتوي كلاتكم تقايسكم وياهم أبز زلنا يا زمن سمعوني زبلون بر كسمعوا كم هاروز دليل سبات يلو حق إيدو حسي
ኣብ ዘመንና ፌስቡክና ክንከፍት ኮለና ይኹን ኣብ ዝኾነ ሚድያ ስምዑኒ ዝብሉ እምበር ክሰምዑ ክመሃሩ ዝደልዩ ሰባት የለው ኩሉ ተዛራባይ ኩሉ መምህር እዩ ቅዱሳን ዝተማሃረ መምህር ዝኸውን ከይተማሃርካ መምህር ክትከውን ኣይትኽእልና ከይተማሃርካ ፕሮፌሰር ክትከውን ኣይትኽእልኒኻ ጥዑይ ትምህርቲ ክምህር ዝኽእል ጽቡቕ ጌርኩም ስምዑኒ ጥዑይ ትምህርቲ ክምህር ዝኽእል እቲ ዝተማሃረ ሰብ ጥራይ ስለዚ ሎሚ ነፍስ ወከፍና ጎይታ ይደግፈና ኩሉ ሰዓ ዝመሃር ልቢ ይሃበና ነቲ ኣብ ውሽጥና ዘሎ ፍልጠት ማንም ክወስዶ ይክእልኒ ቅዱሳን እቲ ኣነ ዝኣከብኮ ፍልጠት ካብ ውሽጠይ ጓሕጢጡ ዝወስዶ ሰብ የለን ማንም ሰብ ክወስዶ ዝኽእል የለን እቲ ምሳኹም ዘሎ ኩሉ ግዜ ምሳኹም ኣሎ ነቲ ዘይብልና ክህልወና ክንደልዩ ኣዝዩ ሰናይ ቅዱሳን ብዙሕ ካብ ምዝራብ ብዙሕ ክንሰምዕ ኣዝዩ ሰናይ ክንሰምዕ ኮለና ኣብቲ ዘሎና ስለንውስኽ ማለት እዩ እግዚአብሔር በዚ ጥበብ እዚ ይባረኸና አሜን ፍላ ኣብዚ ዘመን እዚ ማለት እዩ ግብረ ሐዋርያት 13 ካብ 26-31 እንታይ ይብል ኣቱም ኣሕዋትና ደቂ ዓሌት አብርሃምን ኣብ ማእኸልኩም ዘለው ንኣምላኽ ዝፈርሑ እዚ ቃል ምድሓን እዚ ናባታትና እተለኣኸ እቶም ኣብ ኢየሩሳሌም ዝነብሩ ምስ መኳንንቶም ንዕኡ ስለ ዘይፈልጥዎ ንዕኡ ዝብል ቃል ንክርስቶስ ስለ ዘይፈልጥዎ ማለት እዩ ነቲ ብሰንበት ዘንብቦ ቃል ነቢያት ብፍርዶም ፈጸምዎ ንሞት እትኸውን ምክንያት ሓንቲ እኳ ምሰኣኑሉ ክቐትሎ ንጲላጦስ ለመንዎ ነቲ ብዛዕባኡ ተጻሕፈ ዘበለ ምስ ፈጸሙ ካብ ዕጨይቲ ኣውሪዶም ኣብ መቃብር እተዎ ኣምላክ ግና ካብ ሙታት ኣተንሶ አሜን ነቶም ካብ ገሊላ ናብ ኢየሩሳሌም ምስ ዝደየቡ ሕጂ ኸኣ ኣብዚ ህዝቢ እዚ ምስክር ኮይኖም ዘለው ማለት ሐዋርያት ቀዳሞት ሐዋርያት ምስቶም ደቀ መዛሙርቲ ማለት እዩ ብዙሕ መዓልቲ ተራእዮም ይብለና ኢየሱስ ክርስቶስ ጎይታ ክብሪ ንጎይታ ይኹን ደስ አይብልን እዚ ቃል እዚ ሐዋርያ ጳውሎስ ኣብዚ ነቶም ኣይሁድን ነቶም ናይ ኣይሁድ እምነት ዝኽተሉ ኣሕዛብን እዩ ብማዕረ ብዛዕባ ምድሓን ሰብከሎም ዘሎ እቶም ደቂ ዓሌት አብርሃም ኢልዎም ዘሎ ነቶም ኣይሁዳውያን ክኸውን ከሎ እቶም ንኣምላኽ ዝፈርሑ ኢልዎም ዘሎ ድማ ነቶም እተለወጡ ወይ ድማ ናይ ኣይሁድ እምነት ተኸተልቲ ዝኾኑ ኣሕዛብ እዩ ዘመላኽት ሐዋርያ ጳውሎስ ኣብዚ በሓፂሩ እንታይ ዝብሎም ዘሎ እንድሕር ኢልና እቲ ወንጌል ወይ እቲ ቃል ምድሓን ንኹሉ ከም ዝኾነ ይዝነግረና ዘሎ አሜን ወንጌል ንኹሉ ቶም ኣብ ኢየሩሳሌም ዝነበሩ ምስ መኳንንቶም ነዚ ብዘይ ምፍላጦም ከም ተጋገይዎ እዚ ዘይበሃል በደል ከም ዝበደሉ ንስኻትኩምን ተመሳሳሊ በደል ኣይትበድሉ እዚ ዝነግረኩም ዘለኹ ቃል ንፍርድ ከይኮነኩም ነዚ ዝነግረኩም ዘለኹ ናይ ምድሓን ወንጌል ተቀበሉ ኢሉ ክምዕዶም ከሎ ኢና ኣብዚ ንርኢ ዘለና ኢየሱስ ጎይታ ካብ ቁጥሪ 27-31 ከም ዝንበብ ኩልኩም እንታይ ይብልሲ እቶም ኣብ ኢየሩሳሌም ዝነብሩ ምስ መኳንንቶም ንዕኡ ስለ ዘይፈለጥዎ ንመን ንኢየሱስ ክርስቶስ ስለ ዘይፈለጥዎ ንዕኡ ስለ ዘይፈለጥዎ ዝብል ክብል ከሎ መድሓን ምዃኑ ስለ ዘይፈለጥዎ ንዓኣቶም ከድሕን ዙፋኑ ሓዲጉ ኣምላኽነቱ ሓዲጉ ክብሩ ሓዲጉ ከም ዝመፀ ሰዓን ምፍላጦም ነቲ ብሰንበት ዘንብብዎ ቃል ነቢያት ማለት ነቲ ብዛዕባኡ ተጻሒፉ ክነሱ መዓልታዊ ሰንበት መፀ የንብብዎ ክነሱ እቲ ተጻሒፉ ዘሎ ናይ ትንቢት ቃል ብዛዕባኡ ከም ዝዛረብ ስለ ዘይፈለጡ በደል ክረኽቡ ኢሎም ፈቲኖም በደል እኳ ዘይረኸቡሉ ክነሱ ነገር ግን እንታይ ኢሉ ክቀትሎ ንጲላጦስ ለመንዎ ኣሕሊፎም ሂቦሞ ነዚ ክገብሩ ከለው ብዛዕባ ዝውን ከም ዝተጻሕፈ
ስለዚህ ይፈለጡ ነትብዛዕቡ ተጻሐፈ ዘበለ ምስ ፈጸሙ ማለት ፈጸምት ትንቢት ኮይነው ትንቢት ኣብ ህይወቶም ተፈጽሙ ካብዚ ከምዚ የድሕነና ትንቢት እንፍጽም ሰባት እንድሕር ኮይኑ ወይ ድማ ትንቢት ኣብ ህይወትና ዝፍጸም እንድሕር ኮይኑ ትጽቡቕ ትንቢት እንፍጽም ወይ ድማ ትጽቡቕ ሰናይ ዝኾነ ትንቢት ኣባና ይፈጸም አሜን ካብ ጨይታ አውርዶም ኣብ መቃብር ኣተውዎ አምላክ ግና ይብል አሜን ሃሌሉያ አምላክ ግና በሰብ ጎይታ ኢየሱስ ክርስቶስ ታሪኩ ተደምዲሙ ኣብ መቃብር ኣትየሞ ማህተም ገይሮም ለም ሓለውት ገይሮም ለም ናይ ኢየሱስ ነገር ኣብ ዝመቃብር እዚ ዘበቅዕሎም ደምዲሞም ነይሮም አምላክ ግና ካብ ሙታት ተንሶ አሜን ሰባት ዝወድእዎ ነገር እግዚአብሔር የተንሶ አሜን ሰባት ዘዓጸዎ ነገር እግዚአብሔር ይኸፍቶ እግዚአብሔር ስሙ ይባር አምላክ ግና ይሉ አምላክ ግና ካብ ሙታት አተንሶ ነቶም ካብ ገሊላ ናብ ኢየሩሳሌም ምስኡ ዝደየቡ አቡ ቅድመኩም አቡ ንራኸብ ኢሉ ዝበሎም ሐዋርያት ቶም ቀዳሞ ደቀ መዛሙርቲ ሎሚ ምስክር ዘለው ነዓዓቶም ህያው ከም ዝኾነ ንብዙሕ መዓልትታት ተራእይዎም ኢሉ ብዛዕባ ኢየሱስ ክርስቶስ ክዛረቦም ኮሎ ንሪ እግዚአብሔር ይመስገን አሜን ጎይታ ኢየሱስ ክርስቶስ በነገር ሁሉ ይባርኩም ጸጉኡ ይብዛሐልኩም next week ካብዛ ሎሚ ተጣው ዘበልና ያ ጀሚርና ክንቀጽሊና bless you ዳኩም አልኢልኩም ጸሊና ህንወዲና